መብዛሕትኦም ነባሮ ዞባ ስቶክሆልም ኣብ መዓልታዊ ህይወቶም ውሕስነትን ቅሳነትን ከም ዘይስምዖም ገሊጾም ክብል ሓደ መጽናዕታዊ ዳህሳስ ሓቢሩ። ኣብታ ብኲናት ሓድሕድ ተሓሚሳ ዘላ ሃገረ የመን ኣብዚ ሳምንቲ ተስፉ ኩነታት ሰላም ከም ዝተቐልቀለ ጸብጻባት ይገልጹ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክትሰምዑ ጸኒሕኩም፣ ናብ ዝርዝራቱ ከብለኩም እየ። ምሳኹም ዘለኹ ንያት ሚካኤል፣ ሰናይ ምክትታል። ኣብ ዞባ ስቶክሆልም ዝነብሩ መብዛሕትኦም ተቐማጦ ኣብ መዓልታዊ መነባብሮኦም ውሕስነትን ቅሳነትን ከም ዘይስምዖም ኣብቲ ብምምሕዳር ዞባ ማለት ሌንስትሬልሰ ዝተኻየደ ናይ ዜግነት መጽናዕቲ ተሓቢሩ። ብመሰረት እቲ መጽናዕቲ ዘመልከቶም መብዛሕትኦም ኣብቲ መጽናዕቲ ዝተሳተፉ ሰባት ብተመሳሳሊ ኣብ ከባቢ መንበሪ ገዛውቶም ጥራይ ውሕስነትን ከም ዘይስምዖም ገሊጾም። ኣብዚ ዝሓለፈ 8 ዓመታት ኣብ ሰዓታት ቀትሪ ዝነበረ 11 ሚእታዊት ሕጂ ናብ 20 ሚእታዊት ከም ዝደየበን ኣብ ሰዓታት ምሸት ዘሎ ስምዒት ፍርሕን ዘይውሕስነትን ናብ 44 ሚእታዊት ከም ዝደየበ እቲ ጸብጻብ ኣረጋጊጹ። እቲ ዘሎ ፍርሕን ዘይውሕስነትን ካብ ከባቢ ናብ ከባቢ ከም ዝፈላለን ብፍላይ ከኣ ኣብ ደቂ ኣንስትዮን መንእሰያትን ዘሎ ፍርሕን ምጥርጣራትን ኣብ መላእ እዚ ዞባ ተመሳሳሊ ምዃኑ ክፍለጥ ተኻኢሉ ኣሎ። ዋላ እኳ ኣብ ዝተፈላለየ ቦታታት እዚ ዞባ መቆጻጸርን ናይ ሓለዋ ካሜራታትን እንተሎ፣ ነቲ ዘሎ ፍርሕን ዘይውሕስነትን ግን ከጉድሎ ከም ዘይተራእየ እቲ መጽናዕቲ ይሕብር። በዓል መዚ ትራንስፖርት ሽወደን ማለት ትራንስፖርት ስቲረልሰ ንኣወጻጽኣ ፍቓድ መዘወሪ መኪና ብዝምልከት ሓድሽ መምርሕን ምምሕያሽ ሕግን ይገብር ከም ዘሎ ሓቢሩ። እዚ ብቐደሙ እውን ተሪር መስርሕን ቅድመ ኩነትን ዝሓትት ምውጻእ ፍቓድ መዘወሪ መኪና ሽወደን ዝያዳ ከም ዝተርር ዝንገረሉ ዘሎ ሓድሽ ሕጊ ንዝተፈላለዩ ኣብ መስርሕ ፈተና ናይ ቃል ማለት ቲዮሪ ንምድናጋራት ሓዊስካ ዝተፈላለዩ ጸገማት ክፈትሕ ተባሂሉ ዝወጽእ ዘሎ መምርሒ ምዃኑ ጸብጻባት ሬድዮ ሽወደን ሓቢሩ። በዚ መሰረት ኣቐድም ኣቢሉ ናይ ቃል ፈተና ጌርካ ምሕላፍካን ምትራፍካን ከይፈለጥካ ዝግበር ዝነበረ ፈተነ ምዝዋር መኪና ተሪፉ ስጋብ ናይ ቃል ፈተና ምሕላፍካ ዘረጋግጽ ፈተና ምዝዋር መኪና ክትገብር እዚ ተመዲቡ ዘሎ ሓድሽ ሕጊ ከም ዘየፍቅድ ተፈሊጡ። እዚ ኸኣ ብተደጋጋሚ ፈተናታት እንዳገበሩ ንትሕዝቶ ፈተና ብዝተፈላለየ መንገዲ ብምቕዳሕ ንዝፍጸም ምድንጋር ዘወግድ ከም ዝኾነ ይግለጽ። ብዘይካዚ እቲ ሓድሽ ሕጊ ናይ ቃል ፈተና ምስ ሓለፍካ ዘሎ ግዜ ክናዋሕን ተርጎምቲ ንዝደልዩ ሰባት ከኣ ዕድላት ክኽፈት ዝብል ካልኦት ምምሕያሻት ከም ዘጠቓልል ይንገር። ብመሰረት እቲ ሓበሬታ እዚ ተራቒቑ ዘሎ ሓድሽ ሕጊ ብመንግስቲ ምስ ጸደቐ ኣብ ወርሒ 3 ናይዚ ዝመጽእ ዘሎ ዓመት ኣብ ስራሕ ከም ዝውዕል ተሓቢሩ ኣሎ። ኣብታ ብውግእ ሕድሕድ ከቢድ ሰብኣዊ ቅልውላው ዝወረዳ ሃገረ የመን ኣብ ሰለስተ ሳምንቲ ትስፉው ዝኾነ ናይ ሰላም ሃዋህው ከም ዝተራእየ ማዕከናት ዜና ዓለም ገሊጸን። ብመሰረት እቲ ዝተረኽበ ሓበሬታ ኣብ መንጎ መንግስትን ዕጡቓት ተቓወምትን ብኣላይነት ሕቡራት ሃገራት ሓገዝ ንግስነት ስዑዲ ዓረብን ዝተበጽሐ ውዕል ሰላም ከም ዝኾነ ይፍለጥ። እቲ ዓለም ለኻዊ ተፈላጥነት ዘለዎ መንግስቲ የመን ምስ ተዋጋእቲ ሓይልታት እታ ሃገር ስልጣንን ግዝኣትን ብምምቓል ንየመን ከመሓድርዋ ዝብል ሓደ ካብቲ ስምምዓት ምዃኑ እዩ ዝግለጽ ዘሎ። እቲ ኣብቲ ውግእ ሕድሕድ ኢዳ ብምእታው ወተሃደራዊ ስጉምቲ ኣብ ልዕሊ ዕጡቓት የመን ክትወስድ ዝጸንሐት ሃገረ ስዑድያ ምስቲ ብኢራን ይድገፍ እዩ ኢላ ክትከሶ ዝጸንሐት ጉጅለ ሑቲ ዘተ ሰላም ብምክያድ ተጻብኦ ደው ክብል ስለ ዝተገብረ የመን ዳግማይ ትስፉው ኩነታት ከተርኢ ከም ዝበቕዐት ይግለጽ። ሽወደን ብደረጃ ዓለም ራብዓይ ዝበለጸ ፓስፖርት ዘለዋ ሃገር ተባሂላ ከም ዝተሰመየት ተሓቢሩ። ብመሰረት ስታስቲካዊ መጽናዕትታት ፓስፖርት ዓለም ፓስፖርት ሽወደን ራብዓይ ዝበለጸ ደረጃ ሒዙ ኣሎ። እዚ መደባ እዚ ከም ንደረጃ ቁጠባ፣ ሰብኣዊ ምዕባለ፣ ርግኣት፣ ህዝባዊ ስርዓት፣ ናይ ምንቅስቓስን ካብ ካልእ ሃገር ናይ ምስራሕ ዝብሉ ረቋሒታት ኣብ ግምት ዘእተወ እዩ ተባሂሉ ኣሎ። ፓስፖርት ፈረንሳ ንተኸታታሊ 8 ዓመታት ካብ 100 83.5 ነጥቢ ብምርካብ ቀዳማይ ደረጃ ምሓዙ ድማ ተፈሊጡ። ብኻልኣይ ደረጃ እተሰርዐት ጀርመን 81.7፣ ሳልሳይ ደረጃ ዴንማርክ 81.5፣ ስዒበን ድማ ኣይስላንድ፣ ፊንላንድ፣ ጣልያን፣ ብሪጣንያ፣ ኣየርላንድን ስፔንን ተሰሪዐን ኣለዋ። ዝበለጸ ዓረባዊ ፓስፖርት ናይ ኢማራት ኮይኑ ብደረጃ ዓለም መበል 42 ተመዲቡ ኣሎ። ኩዌት መበል 70፣ ደሴታት ቻነል ከኣ ብደረጃ 160 ኣብ መወዳእታ ተሰሪዐን ኣለዋ። ዜጋታት ሽወደን ብዘይ ቪዛ ናብ 182 ሃገራት ክኣትዉ ከም ዝኽእሉ ኣብቲ መደብ ተመልኪቱ ኣሎ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ ክትከታተልዎ ዝጸናሕኩም እዩ ናይ ሎሚ ነይሩ መደብና። ኣብ ዝመጽእ ረቡዕ ብኻልእ ተመሳሳሊ መደብ ክሳብ ንራኸብ ሰሰናይ ንዓኹም። ሰላም።